ዕዙዝ ሰላምታና ተቐበሉ። መደባት ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ምሸት ኮይኑ ንሎሚ ሰንበት 9 ግንቦት ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐነጥታቱ እፍልም። ኣብ ልምዓት ኣሕምልትን ፍረታትን ዝምስገን ገስጋስ ከም እተመዝገበ ሚኒስትሪ ሕርሻ ሓቢሩ። ኣብ ዞባ ሰሜናዊ ቀይሕ ባሕሪ ሸፈነ ክታበት ህጻናት 95 ሚእታዊት በጺሑ። ኣብ ዞባ ማእከል ኣብ ታሪኽ ዝተመርኮሰ ውድድር ጉያ ተኻይዱ። ኣብ ኣፍጋኒስታን ብመጥቃዕቲ ብውሕዱ 70 ሰባት ከም እተቐትሉ ተቓሊሑ። ኣብ ህንዲ ብሰንኪ ኮሮና ቫይረስ ናይ ዝሞቱ ሰባት ቁጽሪ ብናህሪ ይውስኽ ኣሎ። ስብርባር ናይታ ዝሓለፈ ወርሒ ዝተለኣኸት ሮኬት ቻይና ኣብ ህንዳዊ ውቅያኖስ ከም ዝወደቐ ተሓቢሩ። ኣብ ልምዓት ኣሕምልትን ፍረታትን ክካየድ ብዝጸንሐ ኩሉ መዳያዊ ጻዕርታት ኣብ ስፍሓት ዝለምዕ መሬትን መጠን እቶታውነትን ተዓጻጻፊ ዕቤት እዩ ተመዝጊቡ ዘሎ። ነዚ ብዝምልከት ህዝባዊ ርክባት ሚኒስትሪ ሕርሻ ንዝለኣኾ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ሚኒስትሪ ሕርሻ ኣብ ዝሓለፈ ዓመታት ኣብ ምስፋሕ ልምዓት ኣሕምልትን ፍረታትን እቶታውነቱን ብዝተዓመ ዝምስገን ንጥፈታት ኣብ ምርግጋጽ ውሕስነት ምህርቲ ርኡይ ለውጢ ከም ዝመጸ ገሊጹ። ኣብቲ ሚኒስትሪ ሓላፊ ኣሃዱ ልምዓት ኣትክልቲ ኣቶ ኤርምያስ ኣስመላሽ ከም ዝሓበሮ፣ ኣብ ልምዓት ኣሕምልቲ ናይ ዝነጥፉ ሓረስቶት ቁጽሪ ብልዕሊ ሸውዓተ ዕጽፊ ክውስኽ እንከሎ፣ ብኡ መንጽር ምህርቲ ኣሕምልትን ፍረታትን ብተዓጻጻፊ ዓብዩ ኣሎ። ኣብዚ እዋን እዚ ቀዳምነት ተዋሂብዎም ዝስርሓሎም ዘሎ ቀንዲ ኣሕምልቲ ድንሽ፣ ሽጉርቲ፣ ጉዕ፣ ኮሚደረ፣ ካውሎ፣ ሳላጣን ቆስጣን ክኾኑ እንከለዉ፣ ብድምር ድማ ኣብ ልዕሊ 17,000 ሄክታር ይለምዑ ኣለዉ። ኣብቲ ናይ ኣሕምልቲ እንተ ደኣ መጺና ኸኣ፣ ኣብቲ ስፍሓት ኣብ 92 4,731 ሄክታር ዝነበረ፣ ኣብዚ ግዜ እዚ ናብ ኣስታት 17,120 ሄክታር ክብ ኢሉ ኢልና ክንዛረብ ንኽእል ኢና። እዚ ኸኣ ብኣርባዕተ ዕጽፊ ዕብየት ኣርእዩ ኢልና ክንዛረብ ንኽእል። ኣብዚ ኣብቲ ናይ ስፍሓት መዳይ ክኸውን ከሎ፣ ኣብቲ ናይ እቶት ከ ዝብል እንተ ደኣ ኮይኑ ኸኣ፣ ኣብቲ ናይ እቶት ከኣ ኣብቲ 92 425,790 ኩንታል ዝነበረ እቶት፣ ኣብዚ ግዜ እዚ ኣብ 2020 ናብ ኣስታት 2.5 ሚልዮን ኩንታል ዓብዩ ኢልና ክንዛረብ ንኽእል ኢና። እዚ ኸኣ ዳርጋ ብሽዱሽተ ዕጽፊ ዕቤት ኣርእዩ ኢልና ክንዛረብ ንኽእል። ፍረታት ብዝምልከት ድማ ኣቶ ኤርምያስ፣ ብድምር ኣስታት 5,000 ሄክታር ብኣራንሺ፣ ለሚን፣ መንደሪን፣ ባናና፣ ፓፓዮ፣ ዘይቱን፣ ተምሪ፣ ማንጉስ ከምኡውን ናይ ዛሕሊ ፍረታት ለሚዑ ከም ዘሎ ገሊጹ። ኣብ ፍረታት ኣብ 92 ክንጅመር ከለና 190 ሄክታር ዝነበረ ኣብ 2020 ናብ 4,767 ሄክታር ክብ ኢሉ ኣሎ ማለት እዩ። እዚ ኸኣ ክረአ ከሎ 26 ዕጽፊ ዕቤት ኣርኢና ክንዛረብ ንኽእል ኢና ማለት እዩ። ኣብ እቶት መዳይ እንተ መጺና ኸኣ ኣብ ናይ ፍረታት እየ ዝዛረብ ዘለኹ። ኣብ 92 13,300 ኩንታል ዝነበረት እቶት ኣብዚ ግዜ እዚ ኣብ 2020 ማለት እየ ናብ ኣስታት 943,310 ኩንታል ዕቤት ኣርእዩ። እዚ ኸኣ ብ70 ዕጽፊ ዓብዩ ኢልና ክንዛረብ ንኽእል ኢና ማለት እዩ። ኣብ ተምሪ ካብ ዜሮ ናብ 120 ሄክታር ኢና ደይብና ዘለና። እዚ ኸኣ ከምቲ ዝፍለጥ ብናይ ቲሹ ካልቸር ከም ናይ ምርምር ዝመፀን ካብ ደገን ብመልክዕ እታው ኣትዩ ዝለምዕ ዘሎ እዩ። እቶትን እቶታውነትን ኣሕምልትን ፍረታትን ንምዕባይ ሚኒስትሪ ሕርሻ ምሩጻት ዘራእቲ ካብ ምትእትታው ክሳብ ባህርያዊ ድኹዕን ኮምፖስትን ብምጥቃም ሓረስቶት ውሑስ ፍርያት ከቕርቡ ቀጻሊ ስልጠናታትን ጎስጓሳትን ከም ዘካይድ ጠቒሱ ድማ፣ ብጠቕላላ ንኣስታት 100,000 ሓረስቶትን ንልዕሊ 5,000 ክኢላታት ሕርሻን ብግብርን ክልሰ ሓሳብን ዝተሰነየ ስልጠናታት ከም እተዋህበ ኣፍሊጡ። ኣብ ዝተፈላለየ ቦታታት ሃገርና ዝስርሑ ዘለዉ ንኣሽቱን ዓበይትን ዲጋታትን ራህያታትን ኣብ ምውሓስ ምንጪ ዝስተ ማይ ሰብን ጥሪትን ልምዓት ጀራዲንን ዓቢ ኣስተዋጽኦ ይገብሩ ከም ዘለዉ ይፍለጥ። ኣብ ዞባ ሰሜናዊ ቀይሕ ባሕሪ ሸፈነ ክታበት ህጻናት 95 ሚእታዊት ከም ዝበጽሐ ጨንፈር ሚኒስትሪ ጥዕና እቲ ዞባ ኣፍሊጡ። ብመገዲ ክታበት ጥዕና ህጻናት ንምውሓስ ክካየድ ብዝጸንሐ ዕቱብ ጻዕሪ ሽዱሽተ ጥራይ ዝነበረ ዓይነታት ክታበት ኣብዚ እዋን እዚ ናብ 12 ክብ ከም ዝበለ ዝሓበረ ሓላፊ ኣገልግሎት ጥዕና ስድራ ቤትን ኮምን ኣቶ ዘድንግል ጎርጎርዮስ፣ ንፍዮን ፖሊዮን ዝርከብዎም ሓደገኛታት ሕማማት ከም ዝጠፍኡ ሓቢሩ። ብዘይካዚ ናብ ትካላት ጥዕና መጺአን ግቡእ መርመራ ናይ ዝገብራ ነፍሰ ጾራት ኣስታት 200 ሚእታዊት፣ ኣብ ትካላት ጥዕና ናይ ዝገላገላ ድማ ብልዕሊ 600 ሚእታዊት ክብ ከም ዝበለ ኣነጺሩ። ኣብ መወዳእታ ኣቶ ዘድንግል ተረኺቡ ዘሎ ኣተባባዒ ውጽኢት ድምር ናይ ኣድማዒ ፖሊሲ ውህደት ኣካላት ጥዕናን ምምሕዳራትን ኣብዚ ህዝቢ ሰሪጹ ዘሎ ንቕሓትን ምዃኑ ብምጥቃስ፣ ተራ ኮሚቴታት ድሕነት ኣደን ህጻንን ኣብ ምውጋድ ክሽቦ ደቂ ኣንስትዮን መርዓ ትሕቲ ዕድመን ሞጊሱ። ኣብ ዞባ ማእከል መንእሰያት 37 መንግስታውያን ትካላትን ምምሕዳራት ንኡስ ዞባታትን ዝተሳተፍዎ ቡያ ዝተሰምየ ውድድር ታሪኻዊ ፍልጠት ብ7ን 8ን ግንቦት ተኻይዱ። ዕላማ እቲ ውድድር ብቐንዱ ኣብ ታሪኽን ምብራኽ ፖለቲካዊ ንቕሓትን ዘተኮረ ምዃኑ ዝሓበረ ሓላፊ ሃማመተኤ ዞባ ማእከል ኣቶ ሳምሶም ክፍለ፣ ብሃገር ደረጃ ኣብ ዝካየድ ውድድር ነቲ ዞባ ወኪሎም ዝሳተፉ ንምምራጽ ከም ዝኾነ ገሊጹ። ኣብ ነፍሲ ወከፍ መድረኽ ንዝተዓወቱ ሽልማት ተዓዲሉ። እዚ ብመንእሰያት ሰራሕተኛታት ጀሚሩ ዘሎ ውድድር ኣብ ተምሃሮ፣ ስድራ ቤታትን ኣባላት ሰራዊትን ክቕጽል ምዃኑ ካብ ኣወሃሃድቲ ናይቲ መደብ ዝተረኽበ ሓበሬታ የነጽር። ገዲም ተጋዳላይ መሓመድ ሳልሕ ዓብደላ ዑመር ብ8 ግንቦት ብሕማም ኣብ መበል 70 ዓመት ዕድሚኡ ተሰዊኡ። ኣብ ወርሒ ሓምለ 1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ መሓመድ ሳልሕ ዓብደላ፣ ቅድሚ ናጽነት ኣብ ተዋጋኢ ሰራዊትን ክፍልታትን ውድብ፣ ድሕሪ ናጽነት ድማ ኣብ ሎጂስቲክስ ስንቂ ሚኒስትሪ ምክልኻል ተመዲቡ ንህዝቡን ሃገሩን ብልዑል ተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ ተለንተ መሓመድ ሳልሕ ዓብደላ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ ቀዳም 8 ግንቦት ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ጊንዳዕ ተፈጺሙ። ስታፍ ሎጂስቲክ ስንቂ ሚኒስትሪ ምክልኻል ብመስዋእቲ ተለንተ መሓመድ ሳልሕ ዓብደላ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ንምክትታልኩም ደጊመ ብኽብሪ ዕድም። ኣብ ኣፍጋኒስታን ትማሊ 8 ግንቦት ብዝተኻየደ መጥቃዕቲ ቦምብ ተምሃሮ ዝርከብዎም ብውሕዱ 70 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ምዕራባዊ ሸነኽ ከተማ ካቡል ዝተፈጸመ መጥቃዕቲ ህሱያት ዝርከብዎም ልዕሊ 160 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ነቲ መጥቃዕቲ ዝኾነነ ፕረዚደንት ኣፍጋኒስታን ኣሽራፍ ቓኒ ንዕጡቕ ጉጅለ ጣሊባን ቀዳማይ ጥርጡር ገይርዎ ኣሎ። ይኹን እምበር ጣሊባን ነቲ መጥቃዕቲ ከም ዘይፈጸሞ እዩ ገሊጹ። እዚ ከምዚ ኢሉ እንከሎ ውድብ ሕቡራት ሃገራት ነቲ ኣብ ከባቢ ቤት ትምህርቲ ዝተፈጸመ መጥቃዕቲ ብትሪ ኮኒንዎ ኣሎ። እዚ ከቢድ ሰብኣዊ ክሳራ ዘውረደ ፍጻመ ኣሜሪካ ኣብ ኣፍጋኒስታን ኣዋፊራቶ ንዝጸንሐት ሰራዊታ ክትስሕብ ኣብ እትጅምረሉ ዘላ እዋን እዩ ዝስዕብ ዘሎ። ገለ ወገናት እናሓየለ ዝመጽእ ዘሎ ሽበራዊ መጥቃዕትታት ነቲ ናይ ምውጻእ መስርሕ ከየሰናኽሎ እኳ ስግኣቶም ይገልጹ እንተለዉ፣ ኣሜሪካ ግን ምስሓብ ሰራዊታ ብመጥቃዕትታት ጣሊባን ዝሰናኸል ከም ዘይኮነ እያ ትሕብር ዘላ። ኣሜሪካ ኣብዚ እዋን እዚ ኣብ ኣፍጋኒስታን 2500 ወተሃደራትን ኣስታት 16,000 ሰራሕተኛታት ህንጻን ከም ዘለውዋ ጸብጻባት ይጠቕሱ። ኣብ ህንዲ ብሰንኪ ኮሮና ቫይረስ ናይ ዝሞቱ ሰባት ጠቕላላ ቁጽሪ ክሳብ ዝመጽእ ባሕቲ ነሓሰ 2021 1 ሚልዮን ክበጽሕ ከም ዝኽእል ክኢላታት ጥዕና ኣሚቶም። እቶም ክኢላታት ነዚ ግምታት እዚ ዝህቡ ዘለዉ ኣብታ ሃገር መዓልታዊ ብገምጋም ልዕሊ 4,000 ሰባት በቲ ቫይረስ ይሞቱ ኣብ ዘለዉሉ እዋን እዩ። ኣብ ህንዲ ኣብ ዝሓለፈ 24 ሰዓታት ልዕሊ 400,000 ሰባት ከም እተለኽፉን ኣስታት 4,100 ከም ዝሞቱን እዮም ጸብጻባት ዝጠቕሱ። ነዚ ሓድሽ ኣሃዝ ደሚርካ ጠቕላላ ቁጽሪ መልከፍቲ ልዕሊ 22.3 ሚልዮን፣ ሞት ድማ ልዕሊ 240,000 በጺሑ ኣሎ። ለበዳ ኮሮና ቫይረስ ኣብ ህንዲ ሕልፊ ካልእ ሃገራት ከቢድ ጥዕናዊ ብድሆ ፈጢሩ ከም ዘሎ እዩ ዝግለጽ። ስብርባር ናይታ መደበር ጠፈር ንምህናጽ ዘኽእል ኣቑሑ ንምብጻሕ ዝሓለፈ ወርሒ ሚያዝያ ዝተላእከት ሮኬት ቻይና ትማሊ 8 ግንቦት ኣብ ህንዳዊ ውቅያኖስ ከም ዝወደቐ ሰብ መዚ ጠፈር ቻይና ኣፍሊጦም። እታ 180 ኩንታል ዝኽብደታ ሮኬት ኣብ ጠፈር እንከላ ተባሪዓ፣ ስብርባራ ብዘይ ዝኾነ ጉድኣት ኣብ ውቅያኖስ ከም ዝዓለበት እቶም ሰበ ስልጣን ብተወሳኺ ሓቢሮም። ኣሜሪካ እታ ሮኬት ሰብኣውን ንዋታውን ዕንወት ከተውርድ ከም እትኽእል እኳ ኣጠንቂቓ እንተነበረት፣ ቻይና ግን ዝስዕብ ክሳራ ከም ዘይህሉ እያ ክትሕብር ጸኒሓ። ቻይና ኣብ 2022 ክዛዘም ምዃኑ ዝገለጸቶ ናይ ገዛእ ርእሳ መደበር ጠፈር ትሃንጽ ከም ዘላ ዝፍለጥ ኮይኑ፣ ኣብ መስርሕ ህንጸት ዘገልግል ኣቑሑ ንምግዕዓዝ ሮኬታት ክትውንጭፍ ጸኒሓ እያ። ቻይና ኣብ ወርሒ ግንቦት 2020 ዝውንጨፈታ ተመሳሳሊት ሮኬት ኣብ ግዝኣት ምዕራብ ኣፍሪቃዊት ሃገር ኣይቨሪ ኮስት ከም ዝወደቐት ዝሕብሩ ጸብጻባት፣ ከፊላዊ ንዋታዊ ዕንወት ኣውሪዳ ምንባራ ይገልጹ። ዝዓበየ ክፋል ዓለም ማያዊ ኣካል ብምዃኑ፣ ካብ ጠፈር ናብ ምድሪ ዝንቆት ተፈንጃሪ ባእታ ሳሕቲ ጥራይ ጉድኣት ከም ዘውርድ እዮም ክኢላታት ዝሕብሩ። ኣብ ጊኒ ኣብ ዘይሕጋዊ መዐደኒ ወርቂ ብዘጋጠመ ሓደጋ ምህማም መሬት 15 ሰራሕተኛታት ዕደና ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። ድሕነት ሰራሕተኛታት ኣብ ግምት ዘየእተወ መስርሕ ዕደና ጠንቂ ናይቲ ኣብ ሰሜናዊ ምብራቕ ጊኒ ዝሰዓበ ሓደጋ ምንባሩ ሰብ መዚ እታ ሃገር ኣፍሊጦም። ኣብቲ ከባቢ ኣብ ዘይሕጋዊ ዕደና ወርቂ ዝተዋፈሩ ዓሰርተታት ኣሽሓት ሰባት ከም ዘለዉ ናይ ቀረባ ተዓዘብቲ ይጠቕሱ። ኣብቲ መዐደኒታት ብዘጋጥም ተደጋጋሚ ሓደጋታት ምህማም ህይወት ብዙሓት ሰባት ከም ዝጠፍእ ይሕበር። ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ብሩኽ ምሸት።